ዮውሃናን ወለዲ፣ ዮውሃናን ተመረቕቲ፣ ዮውሃናን መምህራን፣ ዮውሃናን ኣለይቲ፣ ዮውሃና፣ ዮውሃና። እዛ ክብርቲ ዕለት ጻዕርና ዘመስከረት፣ ክረምትና የሕሊፋ ቀውዕና ዘበሰረት፣ እንቋዕ ኣብቅዓና። ዮሃና፣ ዮሃና፣ ንምሩቓት፣ ዮሃና፣ ዮሃና፣ ንምሩቓት። እዛ ክብርቲ ዕለት ጻዕርና ዘመስከረት፣ ክረምትና የሕሊፋ ቀውዕና ዘበሰረት፣ እንቋዕ ኣብቅዓና። ዮሃና፣ ዮሃና፣ ንምሩቓት፣ ዮሃና፣ ዮሃና፣ ንምሩቓት። ዝርግሐ ሕክምናዊ ኣገልግሎት ዝተፈላለዩ ቀረባት ዝሓትት ሓደ ካብ ቀንዲ ማሕበራዊ ኣገልግሎታት እዩ። ኣብ ሃገርና ሕክምናዊ ኣገልግሎት ብቐንዱ ብድጎማ መንግስቲ እዩ ዝካየድ። በዚ መሰረት ዝተዘርግሑ ክሳብ መወከሲ ሆስፒታላት ዝበጽሑ ትካላት ወሃብቲ ኣገልግሎት ጥዕና በብእዋኑ ዝዓጥቅዎ መሳርሕን ዝተፈላለዩ ቀወምትን ሃለኽትን ቀረባትን ብከቢድ ወጻኢታት መንግስቲ ዝሽፈን ኮይኑ ጸኒሑ ይርከብ። ፍሪኡ ጸዲቑ። ዮሃና፣ ዮሃና፣ ዮሃና። ዝርግሐ ሕክምናዊ ኣገልግሎት ኪንዮ ምፍሳስ ጸጋታት ዝዓርግ ከቢድ ጠለባት ዝሓትት ኣገልግሎት እዩ። እቲ ምንታይ፣ ኩሎም ዓይነታት መሳርሒ ተቐሪቦም ብዘይሰልጠነ ዓቕሚ ሰብ ኣበርክቶኦም ድሩት እዩ። ጥዕናዊ ኣገልግሎት ብዘይሰልጠነ ዓቕሚ ሰብ ክሰላሰል ዝከኣል ኣይኮነን። ኮሌጅ ሕክምናን ጥዕናዊ ስነ ፍልጠትን ኦሮታ ነዚ ከቢድ ዕማም እዚ ኣብ ምትግባር ዝተጸምደ ላዕለዋይ ትካል ትምህርቲ ኮይኑ፣ ኩሎም ነዚ ዕማም እዚ ዝግበሩ ወጻኢታት ብድጎማ መንግስቲ ዝሽፈኑ እዮም። ኣብዚ ላዕለዋይ ትካል ትምህርቲ ሕክምናን ጥዕናዊ ስነ ፍልጠትን ዝመሃሩ ተምሃሮ ልዑል ብቕዓቶምን ጻዕሮምን እንተዘይኮይኑ፣ ካልእ ዝሕተትዎ ወጻኢታት የብሎምን። እስከ ዕልል በላ ንኽብሮም ኣዴታት፣ ጣቕዒትኩም ይሰማዕ ጭድሩ ኣቦታት። ሕክምናዊ ኣገልግሎት ብርክት ዝበሉ ሕክምና ጠቀስ ዓውድታት፣ ዝተፈላለዩ ክኢላታት፣ ምስ ሕክምናዊ ኣገልግሎት ቀጥታውን ተዘዋዋርን ምትእስሳር ዘለዎም ሞያታት ዝጠልብ እዩ። ሕክምናዊ ኣገልግሎት ብሓፈሻዊ ሓካይም፣ ፍሉይ ክእለት ዘጥረዩ ሓካይም፣ ዝተፈላለዩ ዓውድታት ነርስ ዘለዎም ክኢላታት፣ ክኢላታት ስነ መድሃኒት፣ ክኢላታት ላቦራቶሪ፣ ክኢላታት መደንዘዚ፣ ክኢላታት ራዲዮሎጂ፣ ክኢላታት ህዝባዊ ጥዕና፣ ክኢላታት ፊዚዮቴራፒን ካልእን ዝጠልብ እዩ። ዮሃና፣ ዮሃና፣ ንምሩቓት፣ ዮሃና፣ ዮሃና፣ ንምሩቓት። ኮሌጅ ሕክምናን ጥዕናዊ ስነ ፍልጠትን ኦሮታ ንቀረብ እዞም ዝተጠቕሱ ኣብ ሕክምናዊ ኣገልግሎት ተማላላእን ዘይነጻጸልን ኣበርክቶ ዘለዎም ሞያታት ዝተፈላለዩ ድሕረ ባይታታት ቅርጽን ኣቃውማን እናሓለፈ ከውሕስ ዝጸንሐ ሓደ ካብ ላዕለዎት ትካላት ትምህርቲ ሃገርና እዩ። መሰረት ህይወትና ንላዕሊ በሪኹ፣ ሳላ ነዊሕ ጻዕሪ ፍሪኡ በጺሑ፣ ሳላ ነዊሕ ጻዕሪ። ኮሌጅ ሕክምናን ጥዕናዊ ስነ ፍልጠትን ኦሮታ ከም መቐጸልታ ንጥፈታቱ፣ ኣብዚ ዓመት እዚ ብዝተፈላለዩ ሞያታት ከሰልጥኖም ዝጸንሐ ተምሃሮ፣ ሎሚ ዕለት 19 ታሕሳስ 2020 ከመርቕ በቒዑ ይርከብ። ናይ ሎሚ ዓመት መመረቕታ ኮሌጅ ሕክምናን ጥዕናዊ ስነ ፍልጠትን ኦሮታ፣ ኣቐዲሞም ከም ዝተኻየዱ መመረቕታታት ላዕለዎት ትካላት ትምህርቲ ሃገርና፣ ብምኽንያት መልከፍቲ ኮሮና ቫይረስ ተመረቕቲ ኣብ ዘለውዎ ኮይኖም ዝምረቕሉ ኣገባብ እዩ ተጸንቢሉ። ኣብዚ ሎሚ ዕለት 19 ታሕሳስ 2020 ዝተጸንበለ ኣጋጣሚ መመረቕታ ኮሌጅ ሕክምናን ጥዕናዊ ስነ ፍልጠትን ኦሮታ፣ ናይ ሎሚ መበል 10ይ ጽምብል መመረቕታ ተምሃሮ ኮሌጅ ሕክምናን ሕክምና ስንን ኦሮታ፣ ከምኡ እውን መበል 12 ጽምብል መመረቕታ ተምሃሮ ኮሌጅ ስነ ፍልጠት ጥዕናን ኣስመራ ዝምልከት መደረ ከስምዓልና ንዲን ኮሌጅ ሕክምናን ስነ ፍልጠት ጥዕናን ኦሮታ ዶክተር የማነ ስዩም ኣብ መድረኽ ይዕድም። ብመሰረት ሃገራዊ ኢንስቲትዩት ላዕለዎት ትካላትን ትምህርትን ምርምርን ሃገረ ኤርትራ ንኣካዳሚያዊ ኮሚሽን ኮሌጅ ሕክምናን ስነ ፍልጠት ጥዕናን ኦሮታ ዝሃቦ ስልጣን መሰረት ብዝተፈላለዩ ዓውደ ትምህርቲ ኣብ ኮሌጅ ሕክምናን ስንን ኦሮታ፣ ኮሌጅ ስነ ፍልጠት ጥዕና ኣስመራን ንኩሉ ኣካዳሚያዊ ረቋሒታት ብግቡእ ከም ዘማልኡ ድሕሪ ምርግጋጽን ምጽዳቕን ሎሚ ዕለት 19 ታሕሳስ 2020 ብድምር 471 ተምሃሮ የመርቕ ኣሎ። ኮሌጅ ሕክምናን ጥዕናዊ ስነ ፍልጠትን ኦሮታ ኣብዚ ናይ ሎሚ ዓመት ጽምብል መመረቕትኡ 80 ሓፈሻዊ ሓኻይም፣ 32 ሓኻይም ስኒ፣ 119 ነርሳት ዝተፈላለዩ ዓውዲ ብዲግሪን ዲፕሎማን፣ 38 ክኢላታት ህዝባዊ ጥዕና ብዲግሪ፣ 50 ክኢላታት ስነ መድሃኒት ብዲግሪ፣ 29 ክኢላታት ስነ መድሃኒት ብዲፕሎም፣ 31 ክኢላታት ክሊኒካል ላቦራቶሪ ብዲግሪ፣ 15 ክኢላታት ሕክምና ስኒ ብዲፕሎም፣ 23 ቴክኒሻናት ሕክምናዊ ላቦራቶሪ ብዲፕሎም፣ 12 ክኢላታት ሕክምና ዓይኒ ብዲፕሎም፣ 23 ክኢላታት ፊዚዮቴራፒ ብዲፕሎም፣ 19 ክኢላታት ራዲዮሎጂ ብዲፕሎማ ኣመሪቑ ይርከብ። ኣብዚ ሎሚ መዓልቲ ዝተኻየደ ጽምብል መመረቕታ ኮሌጅ ሕክምናን ጥዕናዊ ስነ ፍልጠትን ኦሮታ፣ ብዝተፈላለዩ ዓውድታት ጸብለልታ ናይ ዘርኣዩ ተመረቕቲ፣ ብውክልና ናይ ኩሎም ተመረቕቲ ኣብቲ ናይ መመረቕታ ስነ ስርዓት ብዲን ናይቲ ኮሌጅ ተሓጋጋዚ ፕሮፌሰር የማነ ስዩም ብኸምዚ ዝስዕብ ኣስማቶም ተረቑሑ። ሓደ፣ ዶክተር እምነት ተኸስተ ፈቓዱ፣ ካብ ተመረቕቲ ሓፈሻዊ ሕክምና፣ ዶክተር ኦፍ ሜዲሲን፣ ብውህሉል ነጥቢ 3.36 ብመዓርግ። ክልተ፣ ዶክተር ሊድያ ሃብተገርግሽ ገብረብርሃን፣ ካብ ተመረቕቲ ሕክምና ስኒ፣ ዶክተር ኦፍ ደንቲስትሪ፣ ብውህሉል ነጥቢ 3.08 ብዝለዓለ ነጥቢ። ሰለስተ፣ ሜሮን ተስፋጋብር ሃይለ፣ ካብ ተመረቕቲ ክፍለ ስነ መድሃኒት ወይ ፋርማሲ፣ ብውህሉል ነጥቢ 3.95 ብኣዝዩ ልዑል መዓርግ። ኣርባዕተ፣ ዮርዳኖስ ዘርኣይ መንግስተኣብ፣ ካብ ተመረቕቲ ክፍሊ ኦፕቶሜትሪ፣ ብውህሉል ነጥቢ 3.75 ብኣዝዩ ልዑል መዓርግ። ሓምሻይ፣ ኣልሓሰን ሳልሕ ሑመድ፣ ካብ ተመረቕቲ ክፍሊ ነርሲንግ፣ ብውህሉል ነጥቢ 3.73 ልዑል መዓርግ። ሻድሻይ፣ ሃና ተስፋስላሴ ብርሃነ፣ ካብ ተመረቕቲ ክፍሊ ህዝባዊ ጥዕና ወይ ፓብሊክ ሄልዝ፣ ብውህሉል ነጥቢ 3.98 ብኣዝዩ ልዑል መዓርግ። ሸውዓተ፣ ዓወት ኣፈወርቂ ተስፋሚካኤል፣ ካብ ተመረቕቲ ክፍሊ ክሊኒካዊ ላቦራቶሪ ሳይንስ፣ ብውህሉል ነጥቢ 3.77 ብኣዝዩ ልዑል መዓርግ። በብዓመቱ ኣብ መመረቕታ ስነ ስርዓት ሓካይም ዝዝውተር ብመሓላ ሂፖክራስ ዝፍለጥ ስነ ስርዓት ኣብ ናይ ሎሚ ዓመት ግዜን ኩነታትን መልከፍቲ ኮሮና ኣብ ግምት ዘእተወ ኣጋጣሚ ብመሪሕነት ፕሮፌሰር ጽገሬዳ ገብረሂወትን ተወከልቲ ተመረቕቲ ሕክምናን እዩ ብኸምዚ ኣገባብ ተኻይዱ። ቀጺለ ንፕሮፌሰር ጽገሬዳ ገብረሂወት ንማሕላ ሂፖክራትስ ከተፈጽመልና ናብ መድረኽ እጽውዕ። ኣነ ጽገሬዳ ገብረሂወት ብትምህርቲ ዝቐሰምክዎ ሕክምናዊ ፍልጠት ክእለትን ንኻልኦት ከመሓላልፍ፣ ብቐጻሊ ሕክምናዊ ፍልጠተይ ከማዕብል፣ ንኹሎም ተሓከምቲ ብዘይ ኣፈላላይ ብማዕረ ኣገልግሎተይ ከበርክት፣ ነዚ ኣብ ላዕሊ ዝተዘርዘረሉ ኩሉ ብምሉእ ዓቕሚ ከተግብሮ ኣብ ቅድሚ ፈጣሪ፣ ህዝብን መንግስትን ስድራይን መምሃራነይ መሳርሕተይን ይምሕል። የቐንየለይ። ናይዚ ዓመት እዚ ተመረቕቲ ኮሌጅ ሕክምናን ጥዕናዊ ስነ ፍልጠትን ኦሮታ ብብዝሒ 471 ኮይኖም፣ ካብዚኣቶም እቶም 274 ደቂ ተባዕትዮ፣ 197 ድማ ደቂ ኣንስትዮ ተመረቕቲ ይርከብዎም። ዮሃና ንኹሎም ተመረቕቲ፣ ቤተሰብን መምሃራንን ኮሌጅ ሕክምናን ጥዕናዊ ስነ ፍልጠትን ኦሮታ። ኣብ በቦትኦም ኮይኖም ነቲ ሙያ፣ ክቡር ዝኾነ ሙያና ዘተግብሩ ዘለዉ ሓካይም፣ ብሕልፊ ናይዚ ዓመት እዚ ተመረቕቲ፣ እንኳዕ ነዚ እዋን እዚ ኣብጽሓኩም ይብል። ብሓቂ ሙያና ከኣ ኩሉ ሻዕ ብኸምኣ ዓይነት መንገዲ ክትከይድ ከም ዝኾነት ከኣ ርዱእ እዩ። ሕጂ ተቐባልነት ከም ዘሎ ኮይኑ፣ እንኳዕ ሓጎሰኩም ክብሎም እደሊ። ንዕኦምን ንስድርኦም፣ ብዓቢኡ ከኣ ነታ ሃገር። ብመጀመርታ ነቲ ካብ መዋእለ ህጻናት ጀሚሮም ክሳብ እዚ ደረጃ እዚ ንኽበጽሑ ዘይሕለል ጻዕርን ዝገበሩ ህዝብን መንግስትን ኤርትራን ወለዲ ተመረቕትን እንኳዕ ሓጎሰኩም ክብል ይደሊ። ስለዚ ካብ መጀመርያ ጀሚሮም ቤተሰብ ከዓ ወለዲ ድማ ካብ መዋእለ ህጻናት ጀሚሮም ናብዛ ሎም መዓልቲ በጺሖማ ዘለዉ ንኽበጽሑ ንደቆም ዝገበሮ ጻዕሪ ብሞራል፣ ብፋይናንስ፣ ብኩሉ መዳያት ኮታ ኣዝዩ ከቢድ እዩ። ነዛ ናይ ሎም መዓልቲ ንኽርእዩ ንዘብቅዖም ግን ብጣዕሚ እንኳዕ ሓጎሰኩም እየ ዝብሎም። በዚ ኣጋጣሚ ናይ ሎሚ ዓመት ተመረቕተይ ኣጋጣሚ እንዲዚ ኩልና ሓድሽ ኮይኑና፣ ግን ሓድሽ ከ ኣይኮነን። ኩሉ ግዜ ምስ ኩነታት ተዛሚድካ፣ ምስ ኩነታት ፊት ጌርካ ዝኽየድ ስለ ዝኾነ፣ ኣብ ዘለኹሞ እንቋዕ ሓጎሰኩም። ከም ቀደምኩም፣ ከም ወትሩ ውፉያት ሰራሕተኛታት ክትኮኑ ከኣ ይምሕጸን። ክትዓብዩ ከኣ ፈትኑ። ኣብ ዘለኹሞ ኣንብቡ፣ ኣብ ዘለኹሞ ዕበዩ። Be lifelong learners። ብመጀመርያ እንኳዕ ሓጎሰኩም። እቲ ምስ ወለድኹምን ምሳናን ኮይንኩም ከተብዕልዎ ዝግባእ መመረቕታ ከምቲ ንቡር ዘይኮነ፣ በዚ ደረጃ ናይ ቪርቹዋል ዝበሃል ኣገባብ ይኸይድ ስለ ዘሎ፣ እዚ ንዓኹምን ንዓናን ነቲ ፍረ ጻማኹም፣ ፍረ ጻማና ስለ ዝኾነ፣ ከምቲ ዝድለ፣ ከምቲ ዝሓሰብናዮ ምስ ወለድኹምን ምሳናን ኮይንኩም ከተብዕልዎ ዘይምኽኣልኩም፣ ንሕና እውን ከማኹም ነቲ ጉዳይ ኣዚና የተሓሳስበናን ምድንጋጽ እውን ስምዓና ከም ዝኾነ ክገልጸልኩም እፈቱ። ባና መጻኢና መሊኡ በሪቑ፣ መሰረት ህይወትና ንላዕሊ በሪኹ፣ መሰረት ህይወትና ንላዕሊ።